كلاتكم كما يوعلكم دحان كتولو تسفا نقبر أبنايلهم معنتي مدبنا بزعما ناي موسيقى خنزارربينا مالتيو ناي موسيقى استمهرو كهبية مالتيو اتي وانا علامو خا نتي موسيقى بتصبو كنصاوتون مالتيو اب بتكريستيان يكون اب غزانا يكون اب قلنا يكون كمي غيرنا موسيقى صبو نصاوتو ايت حسب وانا خازتكوره نابتم موسيقينياتات مالتيو نتوم بيانو تصاوتو نتوم جيتار تصاوتو نتوم بيز تصاوتو زحجز استمهرينا لما انت تمرت مالتيو كم زناي مجمريا وي كاناي ميتو تمرتي كونن ازي حلوف تمرتي وي كادفانسد ميوزيك ليسن ناي لما انت مالتيو ስለዚህ ቶም ተጠቀምቲ ቶም ሙዚቀኛታትን ቶም ኳየር ቲም ወይ ከዓ ባክ አፕ ሲንገርስ ወይ ከዓ ቶም ወርሺፕ ሊደርስ ወይ ናይ አምልኾ መራሕቲ ቀነይቲ ዘመርትን ክትቀምሉ ዝኽእሉ ፍልጠት ለዝግምቶ ምህሮ እዩ ማለት እዩ ኩላትኩም ክትከታተሉ ብትሕትና ሓተኩም ማለት እዩ እምበር ሎሚ ነተኩሮ ናይ ሙዚቃ ምህሮ ኣብ ሰለስተ ዝተኸፍለ እዩ መሰረታዊ ማለት እዩ ከም ሙዚቀኛታት ከም ዘመርቲ ከም ቀነይቲ ክፈልጦ ዝግባአና ሰለስተ ነገር ኣሎ ታ መጀመርታ ኪ ወይ ከዓ መፍትሕ ማለት እዩ ኣብ ምንታይ መፍትሕ ኣብ ምንታይ ኪ ኣለና ኢልና ክንሓትት ኣለና እቲ ካልእትኻ ናይቲ መፍትሕ ወይ ከዓ ናይቲ ኪ እንታይ መደያይቦ እንታይ ስኬልስ ኢና ንጻወት ዘለና ኢልና ክንፈልጥ ኣለና እታ ሳልሰይትኻ ምስቲ ንገብሮ ዘለና መደያይቦ ስኬል ከዝኸይድ እንታይ ዓይነት ኮርድስ ወይ ከዓ ጥሙር ቃናታት ክንጻወት ይግባአና ኢልና ክንፈልጥ ክንምርምር ይግባአና ማለት እዩ ካብተን ሰለስተ ነጥቢ ዋና ኢለ ዝሓስባ ግን እታ ኮርድስ እያ ወይ ከዓ ጥሙር ቃናታት ዝብልኮ ማለት እዩ ኣብ ህዝብና ወይ ኣብ ኤርትራውያን ይኹን ኣብ ኢትዮጵያውያን ዝርአ ድኽመት ኣብ ኮርድስ ዘሎ ድኽመት ብዙሕ እዩ ንኣብነት ኣብ ሲዲ ትሰምዖ ኣብ ዩቱብ ትሰምዖን ኣብ መድረኽ ትሰምዖን ኩሉ ነንበይን እዩ ሓቂ ዶ እቲ ኣብ ሲዲ ትሰምዖ ቃናታት ኣለዎ ጽቡቕ እቲ ኣብ መድረኽ ዝስማዕ ግን ብዙሕ ግዜ ጫውጫውታ እዩ ምክንያቱ ዝጎደሎ ነገር ኣሎ ዝጎደሎ ከዓ ብዙሕ ግዜ እንታይ እዩ እቲ ቅኔ ወይ ከዓ እቲ ኖት ዘይኮነ እቲ ኮርድስ ዝበሃል ወይ ከዓ እቲ ጥሙር ቃናታት ዝበሃል ዳርጋ የለን ማለት እዩ ኣይፅወትን ማለት እዩ ኦኬ ስለዚ ኣብ ብዙሕ ኮነ ተኮሪና ማለት እዩ እምበር ቅድሚ ሙዚቃ ምፅዋትና መጀመርታ ክንፈልጣ ዘለና እንታይ እዩ እቲ መፍትሕ ወይ ከዓ እቲ ኪ ናይቲ ሙዚቃ ኣበይ ኣሎ ኢና ክንሓትት ኣለና ወይ ከዓ እንታይ ኪ ወይ እንታይ መፍትሕ ኢና ንፃወት ኢና ክንሓትት ኣለና ንሱ ከዓ ንፈልጦ በቲ ዝመርሕ ዘሎ ነቲ መዝሙር ዝመርሕ ዘሎ ነቲ ቅኔ ዝመርሕ ዘሎ ሰብ ንዑ ብምሕታት ማለት እዩ እንታይ መፍትሕ ከም ዝሰማዖ ክትሓቶ ኣለካ ሕጂ እዛ ብፀጋም ዘላ ሽም ማለት እዩ ንኣብነት ሓደ ዘማራይ ሓደ ቅኔ ዝገበር ሰብ መፅኡ ኣነ ሲ ሜጀር ይሰማዓኒ ክብል ክእል ሓደ መፅኡ ኣነ ዲ ሜጀር ይሰማዓኒ ብል ሓደ መፅኡ ኢ ሜጀር ይሰማዓኒ ብል ኩሉ ነናቱ ዓይነት ድምፂ ስለ ዘለዎ ነቱ ንዑ ሰማዖ ድምፂ ይመርፅ ማለት እዩ ስለዚ ካብኡ ተላዕለ ኣይናይ መፍትሕ ምዃኑ ትፈልጦ ማለት እዩ ስለዚ ሓንቲ መዝሙር ኣላ ማለት እዩ እዛ መዝሙር እዚኣ ብ ሲ ሜጀር ጌርና ኢና ንዝምራ ይበሃል ማለት እዩ ኦኬ እምበር ሓንሳብ እቲ መፍትሕ ወይ ከዓ እቲ ኪ እንታይ ምዃኑ ምስ ረኸብና ኦኬ ምስ ዝሓውና እዚ ወይ ምስ ሓፍትና እዚኣ ትሰማዕ ድምፂ ናይ ሲ ሜጀር ስኬል እዩ ወይ ከዓ እታ ኪ ብሲ እያ ኢልና ንውስን ማለት እዩ ኩላና ምስ ተሰማዕና ከም ሙዚቀኛን ከም ዘመርትን ማለት እዩ ስለዚ እታ ሲ ዝብል ኮርድ ምስ ሓዝናያ ምስኣ ትኸይድ መደያይቦ እንታይ እንድሕሪና ሲ ዲ ኢ ኤፍ ጂ ኤ ቢ ሲ ማለት እዩ ሓቂ
ሻርፕ የብሉን ፍላት የብሉን ማለት እዩ ሓቀይዶ ስለዚ እዚ ትመደያይቦ ማለት እዩ ኪ ሲ ምዃኑ ፈልጥና ያለና እቲ ስኬል ወይ ከዓ እቲ መደያይቦ ከዓ እዘን 7 ዝበልኩኹም ሲ ዲ ኢ ኤፍ ጂ ኤ ቢ ሲ ዝብላ ከዓ እዘን ኖት ወይ ከዓ እዘን ቅነ ምስኡ ኸዳ ማለት እዩ ኦኬ ካልእቲ ኣብነት ወላ ክንወስድ ማለት እዩ ሓደ ሰብ መፅኡ ኣነ ብመፍትሕ ወይ ከዓ ብኪ ዲ ዝሰማዓኒ ዲ ሜጀር ክንፃወት ኢሉ ይውስን ማለት እዩ ዝመርሕ ዘሎ ዘማሪ ማለት እዩ ኦኬ እምበኣር እታ ኪ ብዲ እንድሕር ኮይና እቲ ምስ ዲ ዝኸይድ መደያይቦ ወይ ስኬል እንታይ ኢልና ንሓትት ማለት እዩ እምበኣር ናይ ዲ መደያይቦ እንታይ እዩ ዲ E, F sharp, G, A, B, C sharp, D ክልተ ሻርፕ ኣለዎ ማለት እዩ ስለዚ ብዲ መፍትሕ ብዲ ኪ እንድሕር ንፃወት ኮይና ኤፍ ሻርፕን ሲ ሻርፕን ንፃወት ማለት እዩ ኤፍ ኣይኮንና ንፃወት ሲ ኣይኮንና ንፃወት ኤፍ ሲ እንድሕር ዘፃወትና ናብ ናይ ሲ ኪ ኣትሎ ማለት እዩ ስለዚ እዚ ከነልልዮ ኣለና ማለት እዩ ኦኬ እምበኣር ሳልሳይ ኣብነት እውን ክንወስድ ካልእ ሰብ መፅኡ ሕጂ እውን ኣነ ድምፂ ዝሰማዓኒ ሲ ኣይሰማዓኒን እዩ ዲ ኣይሰማዓኒን እዩ ምክንያቱ ጎረረይ ስለ ዝሕዞ ስለዚ ብኢ እየ ዝፃወት ብናይ መፍትሕ ናይ ኢ ወይ ከዓ ኢ ሜጀር ዝደሊ እንድሕር ኢሉ ኦኬ እምበኣር ኢ ሜጀር ናይ ኢ ሜጀር መፍትሕ መደያይቦ ስኬል እንታይ እዩ ኢልና ንሓትት ማለት እዩ ባር ከምዚ ኣብ ሰሌዳ ንሪኦ ዘለና ናይ ኢ መደያይቦ ኢ ኤፍ ሻርፕ ጂ ሻርፕ ኤ ቢ ሲ ሻርፕ ዲ ሻርፕ ኤን ኢ ማለት እዩ እቲ መደያይቦ ማለት እዩ ስለዚ ሜሎዲ ክንፃወት ከለና ቅኔ ክንፃወት ከለና ኣብዘን ቦታ ኢና ንፃወት ማለት እዩ ኦኬ እምበኣር ሓንሳብ እንታይ ዓይነት መፍትሕ ከም ንፃወት ምስ ፈለጥና እንታይ ዓይነት መደያይቦ ወይ ከዓ ስኬል ክንፃወት ከም ንኽእል ምስ ፈለጥና ሕጂ ናብ ምንታይ ገፅና ነድህብ ማለት እዩ ናብ ኮርድስ እምበኣር ምስዚ መፍትሕ እዝን ምስዚ መደያይቦ እዝን ዝኸይድ ኮርድ ወይ ከዓ ጥሙር ቃናታት እንታይ እዩ ኮርድስ ከዓ ነቲ ሙዚቃ ወይ ከዓ ነቲ ቅነ ስለ ዘምቅሮ ትክክል ዝኾነ ዓይነት ኣገባብ ክንገብረሉ ፅቡቅ እዩ በቲ ስርዓት ተጠቒምና ማለት እዩ ስለዚ ብእንግሊዝኛ እንታይ ብልዎ ዳያቶኒክ ኮርድስ ብልዎ ምስቲ መደያይቦ ዝኸይድ ኮርድታት ማለት እዩ ኦኬ እምበኣር ካብዚ ቀፂልና ብዛዕባ ኮርድስ ክንዛረብ ኢና ወይ ከዓ ብዛዕባ ጥሙር ቅኔታት ወይ ቃናታት ማለት እዩ ሕጂ ምስቲ ትፃወቱ መፍትሕን መደያይቦን ምስኡ ዝኸይድ ጥሙር ቃና ከዓ ኣሎ ወይ ከዓ ኮርድስ ኣሎ ስለዚ ከመይ ጌርና ኢና ኮርድስ ንመርፅ እንድሕር ኢልና እቲ ዘረባ እንታይ እዩ ዳያቶኒክ ኮርድስ ብልዎ ዳያቶኒክ ኮርድስ እንታይ ማለት እዩ ምስቲ መደያይቦ ዝኸይድ ኮርድ ወይ ከዓ ጥሙር ቃና ማለት እዩ ሕጂ ኣብ መፍትሕ ናይ ኪ እንድሕር ኣለኻ ኮይንካ ሶሪ መፍትሕ ናይ ሲ እንድሕር ኣለኻ ኮይንካ እቲ መደያይቦ ሲ ዲ ኢ ኤፍ ጂ ኤ ቢ ሲ እዩ ኢልና ኣለና ምዚ ኮርድ ከዓ እንታይ ከይድ ማለት እዩ ሲ እንድሕር ዓሊብካ ሲ ሜጀር ትፃወት ማለት እዩ ዲ እንድሕር ትቐንየ ዓሊቡ ዲ ማይነር ኢኻ ትፃወት ሜጀር ኣይኮንካ ትፃወት ኢ እንድሕር ዓሊቡ ትቐንየ ኢ ማይነር ትፃወት ማለት እዩ ኤፍ እንድሕር ዓሊቡ ኤፍ ሜጀር ትፃወት ማለት እዩ ጂ እንድሕር ዓሊቡ ጂ ሜጀር ትፃወት ማለት እዩ ኤ እንድሕር ዓሊቡ ከዓ ኤ ማይነር ትፃወት ማለት እዩ ቢ እንድሕር ዓሊቡ ከዓ ቢ ዲሚኒሽ ዝበሃል ኮርድ ትፃወት ማለት እዩ እዚ ኣብ መፅሓፍ እንድሕር ገዚእኹም ክትርእይዎ ትኽእሉ ኢኹም ከመይ ከም ዝመስል ማለት እዩ ኦኬ እንደገና ከዓ ሌትሰይ ዲ ሜጀር ኢና ንፃወት ኣብ ዲ ኦፍ መፍትሕ ናይ ዲና ንዝምር እንድሕር ኢልና ከዓ
ናይ ዲ እንታይ ምዃኑ መደያይቦ ንፈልጦ ኢና ንሱ ከዓ D E F sharp G A B C sharp D እዚ እቲ መደያይቦ ኦኬ እምበኣር መደያይቦ ዝትኾይኑ ከዓ እንታይ ዓይነት ኮርድ ኢና ንምንፃወት ምዝ እንተይልና ከዓ ዲ እንተሒዝና ከዓ እንድሕር እታ ቅኔ ኣብ ዲ ዓሊባ ዲ ሜጀር ንሕዝ እታ ቅኔ ኣብ ኢ እንድሕር ዓሊባ ኢ ማይነር ንሕዝ እታ ቅኔ ኣብ ኤፍ ሻርፕ እንድሕር ዓሊባ ኤፍ ሻርፕ ማይነር ንሕዝ እታ ቅኔ ኣብ ጂ እንተዓሊባ ጂ ሜጀር ንሕዝ እታ ቅኔ ኣብ ኤ እንድሕር ዓሊባ ኤ ሜጀር ንሕዝ ወይ ከዓ ዶሚናንት ዝበሃል ከዓ ኣሎ ዶሚናንት 7 the same እዩ ድሓር እንድሕር እታ ቅኔ ከዓ ኣብ ቢ እንድሕር ዓሊባ ከዓ ቢ ማይነር ንሕዝ ኣብ ሲ ሻርፕ ተዓሊባ ከዓ ሲ ሻርፕ ዲሚኒሽ ኮርድ ንሕዝ ማለት እዩ ስለዚ ከምዚ ጌርና እንድሕር ከይና እቲ ቅኔ ተዋሂዱ ይኸይድ ማለት እዩ ብሓደ ኮይኑ ይኸይድ ማለት እዩ ኦኬ እምበኣር ሳልሳይ ኣብነት ክንወስድ እታ መፍትሕ ብኢ እንድሕር ኮይና ሕጂ ከዓ መፍትሕ ናይ ኢ ኣብ መፍትሕ ናይ ኢ መደያይቦ እንታይ ኣሎ ኢ ኤፍ ሻርፕ ጂ ሻርፕ ኤ ቢ ሲ ሻርፕ ዲ ሻርፕ ኢ ማለት እዩ ኦኬ እዚአን ተን መደያይቦ ናይ ኢ ማለት እዩ እምበኣር ምስአን ኮርድ ዝኸዳ ወይ ከዓ ምስአን ዝኸዳ ጥሙር ቃናታት ከ እንታይ እዩ እንድሕርና ከዓ ኢ እንድሕር ሒዝና ኣብ ኢ እንድሕር ዓሊምና ኢ ሜጀር ማለት እዩ ኣብ ኤፍ ሻርፕ እንድሕር ዓሊምና ኤፍ ሻርፕ ማይነር ማለት እዩ ኣብ ጂ ሻርፕ ተዓሊምና ከዓ ጂ ሻርፕ ማይነር ማለት እዩ ኣብ ኤ ተዓሊምና ከዓ ኤ ሜጀር ማለት እዩ ኣብ ቢ ተዓሊምና ከዓ ቢ ሜጀር ማለት እዩ ኣብ ሲ ሻርፕ ተዓሊምና ከዓ ሲ ሻርፕ ማይነር ማለት እዩ ኣብ ዲ ሻርፕ ተዓሊምና ከዓ ዲ ሻርፕ ዲሚኒሽ ይኸውን ማለት እዩ ሽዑ ኢ እንተመለስና ኢ ሜጀር ይኸውን ማለት እዩ ኦኬ ሓደ ነገር ከነስተውዕሎ ዝግባአና ከም ሙዚቀኛታት ከም ዘመርቲ ከም ቀነይቲ ወይ ከዓ ከም ሰማዕቲ እንታይ እዩ ብዙሕ ግዜ ኮርድ ዝበሃል ወይ ከዓ ጥሙር ቃናታት ዝበሃል ካብቲ ሙዚቃ ክጠፍእ ከሎ እቲ ሙዚቃ ሕማቕ እዩ ዝኸውን ጫውጫውታ እዩ ዝበዝሕ ማለት እዩ ሙዚቃ ግን ብዙሕ ግዜ ክፅወት ከሎ ኣብ መድረኽ ዲ ይኹን ኣብ ሪኮርድን ይኹን ብዙሕ ግዜ ኣብቲ ኮርድ ኢኻ ተድህብ ማለት እዩ ትስርሑኻ ቀሊል ኣይኮነን ግዜ ወስድ እዩ ግን ካብ ሰዓሰዓኻ ተቋፃፀሊ ዝበሃል ካብ ተገብረ ብጋባብ ክግበር ይግባእ እዩ ኢለ ዝኣምን ኣነ ስለዚ እቲ ህዝብና ከዓ ኮርድ ምፅዋት ክላመድ ኣለዎ ጥራሕ ከም ፊስኪያ ከም ፋንፋም ክትፃወት የብልካን ማለት እዩ ስለዚ ኮርድ ከዓ ነቲ ሙዚቃ የህድኦ ነቲ ህዝቢ የህድኦ እዩ ፅቡቅ እዩ ክትለምድዎ ፅቡቅ እዩ ማለት እዩ እንድሕር ተማሂርካ ከዓ ቀሊል እዩ ማለት እዩ ኦኬ እምበኣር ሕጂ ካብዚ ቀፂለ ብኣብነት ከርኢ ክፍትን እየ ማለት እዩ ከመይ ከም ዝመስል መጀመርያ ብሙዚቃ ክስማዓኩም እየ ኪ ኦፍ ሲ ወይ ከዓ መፍትሕ ናይ ሲ ናይ ዲ ናይ ኢ ሙዚቃ ክስማዓኩም እየ ባዕለይ ዝገበርኮ ማለት እዩ ሕጂ እዚ ሙዚቃ ዝፃወቶ ዘለኹ እንታይ ገይረ ማለት እዩ ኪ ረኺበ ድሓር መደያይቦ ገይረሉ ማለት እየ ድሓር ከዓ ኮርድስ ምስኡ ዝኸይድ ገይረሉ ማለት እየ ኦኬ እዚ ዝብለኩም ዘለኹም መደያይቦ ስኬልስ ከዓ ብኩሉ ዝግበር እዩ ድምፂ ዝገብሩ ቫዮሊን ዝፃወቱ ሳክስፎን ዝፃወቱ ቮካሊስት ቤዝ ጊታር ዝፃወቱ ኩላቶም ነዚኦም ፕራክቲስ ዝገብሮ ነዚ መደያይቦ እዚ ስለዚ ብጣዕሚ ኣድላይ ዝኾነ ትምህርቲ ማለት እዩ እምበኣር ካብ ዝቐፂልና ናይ ሲ ሜጀር ስኬልን ወይ መደያይቦን እቲ ምስኡ ዝኸይድ ኮርድ ወይ ከዓ ጥሙር ቃና ክንሰምዕ ኢና ማለት እዩ ኦኬ እምበኣር እዚ ትርእይዎ ዘለኹም ናይ ሲ ሜጀር ስኬል ማለት እዩ ተን ኖት ማለት እዩ ንፃወት ኣለና ማለት እዩ ምስኡ ዝኸይድ ኮርድ ከዓ ክንርኢ ኢና ማለት እዩ ወይ ከዓ ክንሰምዕ ኢና ማለት እዩ
بارتا مجمرتا كورد سي ميجر إيا تا كاليت كورد دي ماينر إيا تا سالسيتي كورد 3 إي ماينر إيا تا رابعيتي إف ميجر تا حمشيتي جي ميجر تا شادشيتي A minor تا شابعيتخا B diminish كابزي غطيناخا ناي D major مدايبو ويكا سكيل كنرينا مالتي D major كانتالو D E F sharp G A B C sharp D مالتي مدايبو ويكا سكيلز مالتي بار تنكوردتات D major E minor F sharp minor G major A major B minor and C sharp diminishment كابزي غتسيلناخا ناي اي ميجر سكيل ويكا ناي اي ميجر مدايبو كنرينا مالتيو كم نفلطوخا اي ميجر كان تاي سكيل كم زلو فريتنا لنا مسؤوز خيد كوردخا نحتصاوتنا ازي سكيل كنلامو داينا مالتيو بار مس E major scale ويكا مدايبو زخيد كا E major F sharp minor G sharp minor A major B major C sharp minor and D sharp diminish مالتي حدا نقدر كتقص دلي نسوخا بزعبا sharp فلات زبال مالتي شارب مالت نتا حانت دمتي نقدميت موساد مالتي نابنت اف شارب تايلي نتا اف تبال نقدميت وسدا اف شارب تخون مالتي نابنت جي فلات ندحيلي نتا جي زنبرت ندحريت مالسا جي فلات تخون مالتي اوكي امبار ات بيز جيتار كميز تصاوت ندحرينا ت بيز جيتار مجمرتا نت مدايايبو يصنعو مالتي نتي أشمات بيز جيتار أبتي أجماد ويكا أبتي سترينجز زلو شمات مستصنعو أبي كم تتصاوت مستصنعو مستي كيبورد يخيد مالتي روت بحالالو مسرت نايت موسيقى ويكا روت نسو يتصاوتو مالتي أوكي تكورد نحر سي كورد حيزو نسو سي حز تكورد دي ماينر نحر كيدو نسو خا دي حز مالتي إي ماينر تحيزو خا إي حز مالتي بيز جيتار تصاوت مالتي امبار جيتار كا كنتصاوت خوينا أقدمنا تشمات كنفلطو لنا تمدايبو كنفلطو لنا تكي خا مسفلطنايو كورد انتايو إنها نحتت مالتيو امبار بزا أبنت كنوسط كلنا إي ميجر سكيل إنا نتصاوت لنا مس إي ميجر سكيل زخيد كا أشمات رينا لنا مسؤوز خيد كورد ويكات أمور كان لها كمزي مسل مالتيو نعملت أب إي تعليبا تقنا إي ميجر أب إف شارب تعليبا تقنا إف شارب ماينور أب جي شارب تعليبا تقنا جي شارب ماينور أب إي تعليبا تقنا إي ميجر أب بي تعليبا تقنا بي ميجر أب سي شارب تعليبا تقنا سي شارب ماينور مالتي حجي كابز قصيلنا انت هنقبرينا نتي
ኮርድ ንብሎ ነገር ነቲ ኪ ንብሎ ነቲ ስኬልስ ንብሎ ብናይ ሓውና ሳሚኤል ተስፋ ሚካኤል ዝበሃል ዘማሪ እናቱ መዝሙር እንዳዘርዘርና ኣናላይዝ እንዳገበርና ክንሪኦ ክንፍትንና ማለት እዩ ኦኬ እምበኣር እቲ ሕጂ ክንገብራ ዝግባኣና ነገር እንታይ መጀመርታ ኣብ ምንታይ መፍትሕ ኣሎ ኣብ ምንታይ ኪ ኣሎ ንብል ማለት እዩ ንዑ ክንገብር ከዓ እቲ ዘማራይ ወይ እቲ ቅኔ ዝመርሕ ሰብ እቲ ሙዚቀኛ ይነግረና ማለት እዩ እንታይ ኪ ከም ዘሎ ወይ መፍትሕ ከም ዘሎ ማለት እዩ ካልኣይ ከዓ ነቲ ሜሎዲ ምስኡ ክንፃወቶ ንፍትን ማለት እዩ እቲ መደያይቦ እንድሕር ፈቲናዮ ኣበይ ከም ንዓልብ ወይ ከዓ ምንታይ ኪ ከም ዘሎ እውን ክነግረና ክእል እዩ ሕጂ እዚ ኣነ ዘርዚረ ምስ ረኣኽዎ ሳሙኤል ሓውና ብምንታይ መፍትሕ ኪ ፃወት ኣሎ ኢለ ረኺበ ኣለኹ ማለት እዩ ኤፍ ሻርፕ ኣሎ ማለት እዩ ኣብ ኤፍ ሻርፕ ሜጀር ኮይኑ ወይ ከዓ ብኪ ናይ ኤፍ ሻርፕ ወይ መፍትሕ ናይ ኤፍ ሻርፕ ገይሩ እዩ ዝዝምር ዘሎ እምበኣር ሕጂ እንታይ ንገብር ማለት እዩ ኣብ ናይ ኤፍ ሻርፕ ሜጀር ኪ እንታይ ዓይነት መደያይቦ ወይ ስኬልስ ኣሎ ክንብል ኢና ማለት እዩ መጀመርታ እምበኣር እቲ መፍትሕ ብኤፍ ሻርፕ ሜጀር እንድሕር ኮይኑ ከምዛ ኣብ ሰሌዳ ትርእይዋ ዘለኹም ናይ ኤፍ ሻርፕ ሜጀር ስኬል ወይ ከዓ መደያይቦ እንታይ እዩ ኤፍ ሻርፕ ጂ ሻርፕ ኤ ሻርፕ ቢ ሲ ሻርፕ ዲ ሻርፕ ኢ ሻርፕ ኤፍ ሻርፕ ማለት እዩ ኦኬ እዚአን እንተን መደያይቦ ማለት እዩ ስለዚ ኣብዚአን እንተን ቅነ ናይ ዝሓውና ሳሙኤል ዝመራ ዘለዋ ወይ ከዓ እቲ ቤዝ እቲ ኮርድ ዝፃወት ዘሎ ማለት እዩ ጌታዬ ባንተ ነው የጣፈጠው ኑሮ ስለሆንክ ባለ ውለታዬ አያቋርጥ ምስጋናዬ ኢየሱስ መድኃኒቴ ጌታዬ ባንተ ነው የጣፈጠው ኑሮ ስለሆንክ ባለ ውለታዬ አያቋርጥ ምስጋናዬ እምበኣር እቲ መፍትሕ ፈሪጥና ያለና ብኤፍ ሻርፕ ሜጀር እዩ እቲ መደያይቦ ከዓ ኩሉ ሒዝና ያለና ማለት እዩ እምበኣር ምስኡ ዝኸይድ ጥሙር ቃና ወይ ከዓ ኮርድ እንታይ እንተኢልና ከዓ እምበኣር ኤፍ ሻርፕ ንደልዮ ኣብቲ ሰሌዳ ማለት እዩ ኤፍ ሻርፕ ሜጀር ኢሉ ኣሎ ቀዳመይቲ ተኻለይቲ ከዓ ጂ ሻርፕ እያ ጂ ሻርፕ ማይነር ኢሉ ኣሎ እታ ሳልሰይቲ ከዓ ኤ ሻርፕ እያ ኤ ሻርፕ ማይነር ትኸውን ማለት እዩ እታ ራብዒቲ ከዓ ቢ እያ ቢ ሜጀር ትኸውን ማለት እዩ እታ ሓምሸይቲ ከዓ ሲ ሻርፕ እያ ሲ ሻርፕ ሜጀር ትኸውን ማለት እዩ እታ ሻድሸይቲ ከዓ ዲ ሻርፕ እያ ዲ ሻርፕ ማይነር ትኸውን ማለት እዩ ኦኬ እቲ ሻብዓይ ብዙሕ ዘድልዮ ኣይኮነን እቲ ዲሚኒሽ ብዙሕ ንጥቀመሉ ኮርድ ይኮነን ኦኬ እምበኣር እቲ ኮርድ ኣበይ ከም ዝፃወት ዘሎ ከዓ ክንሪኦ ኢና ኣብ ሰሌዳ ኦኬ ምስቲ መዝሙር እንዳርኣና ማለት እዩ ብዙ ጋልፍን ከልቤ ውስጥ አይጠፋ ከዚህ የሚበልጥ ፍቅር የለም ትዝ ይለኛል እስከ ዘላለም ዘላለም አይጠፋ ኢየሱስ ፍቅር ያደረከው
እምበር ካብዚ ቐፂልና ከዓ ጊታር ኮርድስ ከመይ ከም ዝፃወት ከዓ ክንርኢና ማለት እዩ ኣብቲ መፍትሕን ኣብቲ መደያየቡን ተመስሪቱ ዝፅወት ኮርድስ ወይ ከዓ ጥሙርቃና ከዓ ክንርኢና ማለት እዩ ሕጂ እምበር እቲ ናይ ጊታር ኮርድስ ከምዚታት ይመስል ከም ኣብነት ማለት እዩ እቲ ቤዝ ጊታር ከዓ እንታይ ይገብር ማለት እዩ ኣብቲ ሩት ኸይድ ወይ ከዓ ኣብቲ መሰረት ናይቲ ኮርድ ወይ ናይቲ ስኬል እንድሕር ኣብ ኤፍ ሻርፕ ተፃዊቱ ኣብ ኤፍ ሻርፕ ይፃወት ማለት እዩ ቢ እንድሕር ሒዙ ከዓ ኣብ ቢ ይፀቅጥ ማለት እዩ ኦኬ እምበር ከምዚ ትርእይዎ ሕጂ ንኣብነት ኤፍ ሻርፕ እንድሕር ኮይኑ ኤፍ ንቕድሚት ሓንቲ ትወስዳ ማለት እዩ ጂ ሻርፕ ትኮይኑ ከዓ እታ ጂ ሻርፕ ንቕድሚት ሓንቲ ትወስዳ ማለት እዩ ስለዚ እቲ ኮርዱ ናብ ጂ ሻርፕ ማይነር ትኸይዱ እቲ ቤዝ ጂ ሻርፕ ይሕዝ ማለት እዩ ወይ ከዓ እቲ ኮርድ ናብ ቢ እንድሕር ከይዱ ቢ ሜጀር እቲ ቤዝ ዝፃወት ዘሎ ከዓ ኣብታ ቢ ይፀቅጥ ማለት እዩ ኦኬ ከምዚ እንዳበልካ ትኸይድ ማለት እዩ ኦኬ እምበር እቲ ምስጢር እንታይ እዩ እቲ መፍትሕ እንተፈሊጥካዮ እቲ መደያይቦ እንድሕር ፈሊጥካዮ ምስኡ ዝኸይድ ጥሙር ቃና ከዓ እንድሕር ትኽክል ጌርካዮ እቲ ሙዚቃ ጽቡቕ ይኸውን ስኒት ይህልዎ ማለት እዩ ንእዝኒ ከዓ ክትሰምዖ ምቹእ ይኸውን ማለት እዩ ኣብ መጨረሻ ክትቕሶ ዝደሊ ነገር ተሎ እንታይ እዩ ብዛዕባ ኮርድ ክሕግዘና ዝኽእል መፅሓፍትታት ኣለዉ ናይ ጊታር ዲ ናይ ፒያኖ ክንገዝእ ንኽእል ኢና ወይ ካብ ኢንተርኔት እውን ክንረኽቦ ንኽእል ኢና ማለት እዩ ኦኬ ከም መርኣይ ይኾነና ማለት እዩ ውዕልኑ ሓዲሩ ግን ነቲ መደያይቦ ክንዝክሮ እንደገና ኻ ክንለማመዶ ይግባአል ናይ ቲዮሪ ዊዝኣውት ፕራክቲስ ትርጉም የብሉን ሓቂ ስለዚ ፕራክቲስ ምስ እንገብሮ ከዓ ሞር እንዳተረዳእና ይመፅእ ማለት እዩ ካልእ ነገር ከዓ ክትቕሶ ዝደሊ ነገር እንታይ ኣሎ እቲ ሙዚቃ እንድሕር ፅቡቕ ዘይኮነ እቶም መዝሙር ዝመርሑ ኣምልኾ ዝመርሑ ከዓ ብጣዕሚ እዮም ይሽገሩ ነቲ ኩሉ ስለ ዘይተዋሃደ ነቲ ኣምልኾውን ብዙሕ እዩ ዘበላሽዎ ስለዚ ስኒት ዘለዎ ሙዚቃ እንድሕር ጌርና እቲ ኣምልኾውን በጋባብ ክኸይድ ይኽእል እዩ እቲ ህዝቢ ክህነፅ ይኽእል እዩ ኦኬ ፀኒልኩም ስለ ዝሰማዕኹምኒ የመስግነኩም ሻሎም ንኹላትኩም ብሩኽ መዓልቲ